الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. እንሆ እምበኣር ትሕዝቶ ጉዕዞ ናብ ምጽኣት ዝብል ወይ ጉዕዞ ናብ ዳር ኣልኣኺራ ዝብል ምስ ክቡር ሓውና ኣቡ ሕሴን ዝጀመርናዮ፣ ንነዊሕ ግዜ ብዛዕባ እዚ ሞት እዚ ኣገዳስነቱን ነንሕድሕድና ክንዘኻኸረሉ ከም ዘለናን፣ ከምቲ ወስያ ናይ ረሱል ሰለላሁ ዐለይሂ ወሰለም ኣክሲሩ ኢሎም፣ እዚ ናይ ሞት ጉዳይ ምዝካሩ ኣብዝሑ ኢኹም ኢሎም። ዑለማ ኢሎም፣ ኣብዝሑ ኢኹም ክብሉ ከለውስ ምስ ነፍስኻ ጥራሕ ትዛረቦ ድዩስ ወላ ምስ ኣሕዋትካ እውን ትዘኻኸረሉ ምስ በሉ፣ ንኽልቲኡ ዘጣመረ ሓዲስ እዩ ማለት እዩ። ንነፍስኻ ኩላ ግዜ ሞት ከም ዘላ ክትዝክር ኣለካ፣ ከምኡ ድማ ንኣሕዋትካ እውን ከተዘኻኽሮም ኣለካ፣ ካብቲ ሕማቕ ተግባራት ተኣልዮም ናብቲ ሰናይ ግብሪ ንክጓዓዙ ማለት እዩ። ብዛዕባ እዚ ጉዳይ ምስ ሓውና ኣቡ ሕሴን ሕጂ እውን ነቲ ዝጀመርናዮ ትሕዝቶ ክንቅጽል ኢና። ወኣልሓምዱሊላህ፣ ዕድሜናን ዕድሜኻን ዕድመ ተኸታተልትናን ኣንዊሑ ምስ ጥዕናና ኣብዚ ዘራኸበና ንረቢ ስብሓነሁ ወተዓላ ሕጂ እውን ነመስግኖ። نسأل الله عز وجل أن يجعلنا مباركين وأن يجعلنا مفاتيح للخير مغاليق للشر. እሞ እንቋዕ ደሓን መጻኻ ንብለካ ኣኹና ኣቡ ሕሴን። ባረከላሁ ፊክ። እንቋዕ ደሓን ጸናሕኩም፣ እንቋዕ ደሓን ጸንሑ ተዓዘብቲ እውን። ኣልሓምዱሊላህ፣ ኣላህ ስብሓነሁ ወተዓላ ፍዕለን ንዓና ግዜ ሂቡ፣ ጥዕና ሂቡ፣ ዕድመ ሂቡ፣ ገና ንቕጽል ኣለና ማለት እዩ። ትምኒትና ኸኣ እንታይ እዩ? ዕምሪ ሃልዩ፣ ጥዕና ሃልዩ፣ እቲ ጉዳይ ክሳዕ መጨረሻ ከነብጽሖ ማለት እዩ። ምኽንያቱ ኸኣ እዚ ኣኽበር ኒዕማ እዩ። ከምቲ ረሱል ሰላም ዝበሎ፣ ኒዕመታን መቕቡኑን ፊሂማ ከሲሩ ምነ ናስ። ናም። ግን ኣይንፈልጦ ኢና ማለት እዩ። ኣልፈራቕ ወሰሓ። ወሰሓ። ኣላሁ ኣክበር። እዚ ንፈልጦ ኢና ብዙሓትና። ናም። ያኒ ሕሙም ክሳዕ ክንደይ እዩ ጥዕና ዝትምነያ። ትምነያ። እየ ወላሂ። ጥዕና ዘሎ ሰብ ግን ምስኡ ስለ ዘላ ኣይፈልጣን እዩ። ኣይስተብህለላን። ግዜ ዘይብሉ ሰብ ክሳዕ ክንደይ ይትምነ ግዜ ክህልዎ። ናም። እሞ ንረቢ ስብሓነ ወተዓላ ግዜ ይኽብ። ናም። ላኪን ግዜ ስለ ዘለካ ንስኻ ተስተማቕሮ የለኻን። ስብሓንላህ። ናም። ምክንያቱ ንሱ እዩ ኣልወቅቱ ከሰይፍ። ኣይዋ። ፈኢዛ ማ ቀጣዕተሁ ቀጥዓክ። ቀጥዓክ። ኣሃ። ስለዚ ክትቀዳደም ኣለካ። ክትቀዳደም ኣለካ። ኣይዋ። ወሳሪዑ ኣላህ። ኢላ ኢሽ? ኢላ መቕፊረቲን ሚን ረቢኩም። ሚን ረቢኩም። ኣላህ። ወጀነቲን ዓርዱሃ ሰማዋት። ሳሪዑ። ኣይዋ። ናይ ኣኼራ ጉዳይ። ኣይዋ። ናይ ኣዱንያ ግን እንታይ ኢሉና ረቢ ስብሓነ ወተዓላ? ፈምሹ። ፈምሹ። ኣላህ። ፈምሹ ፊ መናኪቢሃ። እሺ፣ ወልመሺ። ኣይዋ። እሺ፣ ኣልፈርቅ? እንታይ እቲ ፍልልዩ በይነ ሱርዓ ወልመሺ? ናም። ዓብዪ ፍልልይ ዘለዎ። ሰሒሕ። ሱርዓ ማዕና ክትቀላጠፍ፣ ስፒድ፣ ክትጓየ ኣለካ። ዝያዳ። ደርክበካ ነገር ኣሎ። ናም፣ ፍዕለን። ናቱ ሓደ ጉዳይ ኣሎ። ናም። ሕጂ ጉያ እዩ። ትሃድም ኣለኻ ማለት እኮ እዩ። ኣይዋ። ካበይ ትሃድም ኣለኻ? ካብ ኣዱንያ ትሃድም ኣለኻ። ኣሃ። እቲ ጃካ ናበይ ይኸይድ ኣሎ? ናብ ኣኼራ። ናብ ኣኼራ ይኸይድ ኣሎ። ያ ሰላም። ናም። ያ ሰላም። ናም። ያ ሰላም። ወሳሪዑ ኢላ መቕፊረቲን ሚን ረቢኩም። ናም። ኣብ ኣዱንያ ላኪን ኣዱንያ ግን ኣይዋ። ፈምሹ። ኣይዋ። ፊ መናኪቢሃ። ህድእ ኢልካ ተርክበሉ ኢኻ። ወኩሉ ሚን ሪዝቂ። ናይ መን ርዝቂ? ናይ ረቢ። ንስኻ ማናት እዩ እኮ። ኣላህ። ናትካ ጻዕሪ ኣይኮነን። ዓጂብ። ናም። ስለዚ ኣልሓምዱሊላህ፣ ኣላህ ስብሓነ ወተዓላ፣ ያኒ፣ ፈራቕ ሂቡና፣ ጥዕና ሂቡና። ናም። እሞ ከምዚ ኢልና፣ ንናህና ትግርኛ ዝዛረባይ ናም። ብዘየገድስ መን እዩ ትግርኛ ዝዛረባይ ኮይኑ ናም። ክጥቀም ናም። ረቢ ወፊቑና ማለት እዩ። ናም። ተውፊቕ ናይ ረቢ እዩ። ናም። ንሕና ተጠቒምናሲ ናም። ንዓቶም ክንጥቀም። ምኽንያቱ እሱ እዩ። ወዲ ሰብ ኩሉ ግዜ ናይ ነብሱ ጥራይ ክሓስብ የብሉን። ሰሒሕ። ሰብ ኮንካ ናይ ነብስኻ ጥራይ ኮንካ ትሓስብ። ናም። ምስ ደቂ ሰባት ኢኻ ትነብር። ሓታ ኣብ ሱረት ኣልፋቲሓ ኢህዲኒ ትብል ኢኻ። ኣይዋ፣ ናይ ጀማዓ ኢኻ ትገብር። ናይ ጀማዓ ኢኻ ትገብራ። ኢህዲና ኢኻ ትብል። ኣላህ፣ ኣላህ፣ ኣላህ። ናም። ናም፣ ናም። ናይ ሓባር ማለት እዩ። ሰሒሕ። ስለዚ ናይ ኣዱንያ ኸኣ ናይ ሓባር ናብራ እዩ። ወላ ነቲ ናትካ እምነት ሃይማኖት ደኣምን ወላ ንኻልእ እውን ኩሉ ግዜ ክትግደሰሉ ኣለካ። ረሱል ሰለላሁ ዐለይሂ ወሰለም ኣይድቅሱን ነይሮም። ኡመቲ፣ ኡመቲ፣ ኡመቲ ክብሉ ከይደቀሱ ሓድሩ ነይሮም። ኣላህ። እንታይ እዩ? ምእንቲ ሰብ ኣብ ምንታይ ክኣቱ? ናም። ጀና ክኣቱ። ሰሒሕ። ኩሉ ሰብ ጀና ክኣቱ ደልይዎ ነይሮም። ሰሒሕ። ስለዚ ንስኻ እውን ናይ መን ተኸቲልካ ትከይድ ኣለካ? ናይ ረሱል ናይ ረሱል ሰለላሁ ዐለይሂ ወሰለም ተኸቲልካ ትከይድ ኣለካ። ናም። ኣይድቅሱን ነይሮም። ምዛ ናይ ሞት እንዲና ዘለና ዓጂብ እቲ ሓዲስ፣ ምርግጋጽ ትደሊ ሰሓናታ ቀብሪ ምስ መጸት ጀናዛ ሓሊፋ ስኒ። ሕጂ ጀናዛ ክሓልፍ ከሎ፣ ካብቲ ሱናሕ፣ ጠጠው ክትብል። ጠጠው ትብል ናም። ማለት እዩ። ክብረት፣ ናም። ያዕኒ ሲሪኻ ናም። እዚ እቲ ጉዕዞ ናተይ እዩ፣ ናም። እሱ ቀዲሙ እንተጓዒዙ ኣሎ ማለት እዩ። ነቲ ሰብ ኣይኮንካ ጠጠው ትብል ዘለኻ፣ ነቲ ናም። ሞት። ኣላህ፣ ነቲ ሞት ሞት ኢኻ። ክሳብ ክንደይ ዓዚም እዩ። ናም። ሕጂ የሁድያ ምስ ሓለፈት ስኒ፣ ናም። ምስ ተስኡ እዚኣ እኮ የሁድያ እያ ኢሎሞ። ኢሎም። ኣለይሰት ነፍስ ኢሎም። ኣይለት ነፍስ። ነፍሲ ዶ ኣይኮነትን ኢሎም። ያ ኣኺ፣ ኣነቢ ሰለላሁ ዐለይሂ ረሕመተን ወሰለም ሊልዓለሚን። ኣላህ ራሕማ። ባዓሰሁ ረሕመተን ሊልዓለሚን። ኣላሁ ኣክበር፣ ኣላሁ ኣክበር። ለይሰ ለና ፈቀጥ። ናዓም። ረሕመተን ሊልዓለሚን። ወማ ኣርሰልናከ ኢላ ረሕመተን ሊልዓለሚን። ኣነቢ ሰለላሁ ዐለይሂ ወሰለም ንሃርፎም ንምንታይ ኢና? እቲ ታሪኽ ናቶም ኩላ ግዜ ቀሪእካዮ ስኒ ደይጽገብ። ኣይጽገብ። ሲራ ናይ ረሱል ሰለላሁ ዐለይሂ ወሰለም። ኣብ ናይ ኩነታት ናይ ሞት እንዲና ዘለና፣ ምስ ሞት ዝነበሮም ኣነቢ ሰለላሁ ዐለይሂ ወሰለም ከመይ ነይሩ? እዚ ሓዲስ ኩላ ግዜ ንዝክራ ዘለና ማለት እዩ። ናም። እምበኣር ካብተን ሕቶታት፣ እቲ ዝበለጸ ዋዕዚ ጅምዓት ከይድና ንሰምዕ ኢና። መዓዳይ ይምዕደካ እዩ፣ መኻራይ ይመኽረካ እዩ እሞ፣ ኣክበር ዋዕዝ ኣብዚ ዱንያ እዚ እቲ ዝዓበየ መዓዳይሲ እንታይ እዩ? ጠብዓን፣ ክህሉ ይኽእል እንድዩ፣ ማለት የለን ክብል ኣይንኽእል ኢና። ናም። ዳሕራይ እቲ ሰብ እውን፣ ይፈላለ እዩ። ደረጃት እዩ። ወላ ኣብቲ ናይ ሞት ሃልዩ እውን ረቢ ከማን እንተዘይወፊቕዎ እውን ኣሎ ሰብ እኮ ያ ክቕየር ኣላህ። ዘይክእል። ያ ኣላህ። ናም። ዓጂብ። ከላ በል። በራነ ዐላ ቁሉቢሂም። ሱብሓን ግን እቲ ዝዓበየ ዋዕዝ ናም። ሞት እዩ። ከፋ ቢልመውቲ። ቢልመውቲ ዋዒዘን። ሱብሓን እኹል እዩ፣ እሱ እኹል እዩ፣ ካልእ ከይሰማዕካ። እዚ ኣብ ዓይንኻ ዘሎ ማለት እዩ። ባዕሉ ዝዛረበካ ኣሎ። ባዕሉ ዝዛረበካ ኣሎ። ብድላይካ ቋንቋ ይዛረበካ ዳሕራይ። ዓጂብ። ብድላይካ ቋንቋ ይዛረበካ። ናም። መፍሁም። ረቢ ስብሓነ ወተዓላ ሳህል ገይርዎ። ያ። ዘረባ የድልዮን። ያ። ኣብዚኣ ሕጂ 10 ሰብ ኣለና፣ ዝተፈላለየ ኣረኣእያ። እምነት ሃይማኖት ዘለና፣ ዝተፈላለየ ቋንቋ ንዛረብ። ናም። ኣብዚኣ ኣብ ቅድሜና ሓደ ካባና ጥብ ኢሉ እንድሕር ወዲቑ፣ ናም። ኩላና እንታይ ኢና ንብል? ርሑስ ወፀት ናም። ሞይቱ ንብል። ኣላህ። ኩላና ንርዳእ። ዓጂብ። ኣውቶማቲክ ንርዳእ። ወዲቑ ቀልጢፍና ክረድኦ ንደሊ ከይመውት ምእንቲ። ናም። ኩላና ንረዳእላ እዚኣ። ኩላና ነልዕሎ ቀዳማይ ረድኤት ንገብረሉ ምእንቲ ከይመውት። ናም። ምክንያቱ ረዲኣትና እንታይ ከም ምዃና? ሞት። ሞት ከም ምዃና ማለት እዩ። ያ ኣላህ። ስለዚ ቋንቋ ንባዕሉ ቋንቋ እዩ፣ እቲ ሞት ንባዕሉ ቋንቋ እዩ፣ ሓደ ቋንቋ እዩ። ናም። ሓደ ቋንቋ ዘረዳእካ ማለት እዩ። እዚ ቦታ እዚ ጽባሕ እውን ንዓኻ እዩ። ኣብ ሓደ ቀብሪ ኢሎም ሓሰን ኣልበስሪ ረሒመሁላህ፣ ኣላህ። ሓደ ሰብ ጠጠው ኢሉ ነይሩ፣ ዓርኩ መይቱ፣ ትፈትዎ ዓርኩ። ሕጂ ኢልዎ፣ "እዚ ዓርክኻ ሲ ረቢ ካልኣይ ግዜ እንተዝፈጥሮ ወይ ከዓ ሩሕ ትመልሰሉ ሲ እንታይ ምተተምነዮ ነይሩ?" ኢልዎ። ቧ፣ ብዙሕ ነገር ኢልዎ። ከምዚ ክገብር፣ ከምዚ ክገብር፣ ከምዚ ምሰገደ፣ ክገብር፣ ምጾመ፣ ምሰገደ፣ ጽቡቕ ምጾመ፣ ምገበረ። ምዘከረ ረቢ ስብሓነ፣ እስትግፋር ምገበረ፣ ሰደቃ ምሃበ፣ መሓጀጀ፣ ዑምራ ምገበረ፣ ኩሉ እቲ ኸይራት። ጽቡቕ ተግባራት ኸይራት ረቢ ስብሓነ ወተዓላ ዝፈትዎ ማለት እዩ። በል ኢልዎ፣ እዚ ጉዳይ እዚ እሱ ናቱ መልእኽቲ ዓጽዩ እዩ። ንስኻ ኢኻ ሕጂ። እዚ እስኻ ኢኻ፣ ንዓኻ እዩ። ኣሃ። እዚ ንዓኻ እዩ። ፍዕለን። ስለዚ ዝዓበየ መውዕዛ ወይ ከዓ ዝዓበየ ድምዕደካ፣ ዝዓበየ ኣስተምህሮ ዝበካ ሞት እዩ። ኣላህ። በል ሓደ መዓልቲ ሓደ ናብ ሓደ ዓለም ከይዱ ኢልዎ፣ ኣነ ትዒበ ኢልዎ። እንታይ ጸገምካ ኢልዎ። መዓስ ኢልዎ። ዘይገበርኳ ማዕስያ የላን ኢልዎ። ያ ኣላህ። ቁርኣን እቐርእ፣ ነስኣሉላህ ሰላም። ዱዓ ገብር፣ ግን ወላ ነብሰይሲ ክቕይር ኣይከኣለን ኢልዎ። በል እስኻ ኢልዎ፣ ካልእ መገዲ የለን ንዓኻ ኢልዎ። ኢላ ትኸይድ ኢልዎ፣ የውምየን ቀብሪ ትኸይድ ኢልዎ። እንተ ክኢልካ ድማ ኢልዎ፣ እንተ ደኣ ነብስኻ ገይሩልካ ኢልዎ፣ ኣብታ መቃብር ተኳዒታ ዘላ፣ ኣብ 4 ሰዓት ግበር ኢልዎ። ኣብኣ ኣቲኻ? ኣብኣ ኣቲኻ። ኣሃ። ኣብታ ሑፍራ። ኣብታ ጉድጓድ ኣቲኻ? ኣብታ ጉድጓድ ኣቲኻ? ኮፍ፣ ኣብኣ ደቅስ ኢልዎ። ኣብኣ ደቅስ ኢልዎ። እምባ ኢልዎ። ኣይዋ ኢልዎ። ንስኻ ኢልዎ ካልእ ሓይሊ የብልካን ኢልዎ። ያ። ሊኣነሁ ኣስራዕ ኢልዎ። እዚ መገዲ እዚ ኢልዎ ኣስራዕ ወይ ከዓ ቁልጡፍ ርድኢት እዩ። ነትጃ የውፅእ። ኣይዋ። ዝቐልጠፈ ውፅኢት እዩ ዝበካ። ሕጂ ዋ ኢሉ ኸላስ ክኸይድ ኣለኒ ኢሉ። መፅእ መቃብር ማለት እዩ። ናም። መቃብር መፅዩ ከምታ ዝበሎ ሰብ ምስ ከደ ኣብታ ጉድጓድ ከምታ ልክዕ ክቐብሩ ከለዉ ርእይዎም እንድዩ። ከምታ ንሶም ገይሮም ዝቐበርዎ ኢዱ ንየማን ገይሩ 4 ሰዓት ኣብኣ ይገብር ማለት እዩ። ድሕሪ ርብዒ ሰዓት ካልእ ሰብ ኮይኑ ወፂኡ። ኣላህ። እንታይ ኮንካ ኢሎሞ። ኣነ ኢልዎም ኣብ ጉድጓድ ኣትየ ገና ንፋስ ኣሎ፣ ንፋስ መፀኒ ኣሎ ኢሉ። ፀሓይ ይርኢ ኣለኹ ኢሉ፣ ብርሃን ይርኢ ኣለኹ ኢሉ፣ ትንፋስ ሩሕ ኣሎ ኢሉ። እቲ ዝቐበርናዮ ሰብ ግን ንፋስ እውን ከይኣትዎ ኩላ ብጭቃ ጌርና ጡብ ጌርና ዓፂና ኢና። ኣነ እንተዝኸውን ነይረ ኣብዚ ኩነታት እዚ ኣትይዎ ዘሎ ንረብስ እንታይ እየ ክብሎ? እንታይ እየ ክብሎ? እንታይ ኢለ ክምልሽ ተሓቲተ? ረቢ ተሓቲቱ እንታይ ኢለ ክምልሽ? ካብታ መዓልቲ እቲኣ፣ ካብታ ሰዓት እቲኣ ተውባ። ተውባ ኢሉ ናብ ረቢ ናብ ረቢ ስብሓነ ወተዓላ ተመሊሱ። ኣይዋ። ማሻ። ደን ብዙሕ ሰብ ኣሎ ክቐብር ኢሉ መፅእ። ኩነታት ናይ ቀብሪ ምስ ረኣዮ ተቐይሩ ኸይድ። ብዙሕ ሰብ ኣሎ ክሓፅብ መፅእ። ኣትዩ ይፈልጥን እዩ። ሓዊ ድዩ ትፈትዎ ዓርኩ ድዩ ይመፅእ። ምስ ኣተወ ድሕሪ ገለ ኣዋርሕ ተቐይሩ ትሪኦ። ያ ኣላህ። ብዙሕ ሰብ፣ ብዙሕ፣ ብዙሕ፣ ብሕልፊ መናእሰይ። ኣይዋ። ብዙሕ ሰብ እዩ። ኣይዋ። ኢዘን እቲ ኣክበር ዋዕዝ ስኒ፣ እወ። መኻራይ መዓዳይ ስኒ እወ። ሞት እዩ ማለት እዩ። እወ። ወሊዛሊክ፣ ዋጋ ምስ ቁም ነገር እንድዩ። ናዓም። እዞም ኣሕዋት ከዓ ሓደ ሓደ ግዜ ኣብዚ ዓዛ ገለ ክህሉ እንከሎ ብምንታይ እዮም ዝፈልጡኒ ንዓይ? ጠብዓን፣ ብሰሓቐይ፣ በቲ ኑክታናተይ ገለ ገለ ብዙሓት ሰባት ኣለዉ ዝሕጎሱ። ሕጂ ሓደ መዓልቲ ኣብዚ ኡመል ሓማም ቀብሪ ምስ ቀበርና፣ ምስ ወዳእና፣ ኣብታ ጥቓ ዝቐበርናላ ጉድጓድ ነይራ ተዳልያ ማለት እዩ። ሕጂ ኣጋጣሚ ጠጠው ኢለ እንከለኹ ቁሩብ ሰባት ድፋእ ኣቢሎምኒ ሲ፣ እታ ሸበጥ እየ ወዲቓ። ኣይዋ። እታ ሸበጥ ኣበይ ኣትያ? ኣብቲ ጉድጓድ። ኣብታ ጉድጓድ ኣትያ። ሕጂ ሓደ ዝፈትዎ ዓርከይ ነይሩ። እሱ ፈልጥ እዩ። እንድሕር ኣብ ቀረት ኣፍሪቅያ፣ ኣፍሪካ ቻይና ዝርኢ ኮይኑ እዋ። ክትርድኦ እያ ማለት እዩ። ሕጂ ጥር ኢለ ዘይለ ኣትየ ነታ ሸበጠይ ሒዘያ ወፅየ ማለት እዩ። ዳሕራይ በቃ ብጣዕሚ እዩ ተገሪሙ፣ ጠጠው ኢሉ ከምዚ ይርእየኒ። ይዕብዮ ኢልኒ። ጽሉል ዲኻ ዕቡድ ኢልኒ። እንታይ ኮንካ ኢሉ። እቲ ጉድጓድ ሓሳብ ኣቲኻያ እንዲኻ ስኻ ኢልኒ፣ ለሚድካ ኢኻ ኢልኒ። እታ ሸበጥካሲ፣ እታ ጉድጓድ ጣዕመ ሸበጥሲ ንምንታይ ተልዕላ? ያ። ያው ጉዲት ገድፋ ይትቕበር። ንምንታይ ደገደፍካዮ ትቕበር? ያ። ኣነ ኢሉኒ ጉድጓድ ደኣትዎ ትሽበጥ ኣይለብሳን ኢሉኒ። ስብሓንላህ። ጉድጓድ ኣትያ ከውፅኣ ሕልሚ ኢሉኒ። ስብሓንላህ። እዋ፣ እዋ። ጠብዓን ርኢኻ እዚ ጌና ከይተቐበርካ ከለኻ፣ እቲ ጉድጓድ ክትሪኦ ከለኻ፣ ሰብ ተሰኪሞም ክኸዱ ከለዉ ከቢድ እዩ። ብጣዕሚ። ዓዘም ኣለዎ፣ እቲ ሞት ብጣዕሚ። ብጣዕሚ። ሃይባ ኣለዎ ማለት እዩ። ብጣዕሚ። ጀናዛ ዘለዎ ገዛ ኮፍ ክትብል ኣይትኽእልን ኢኻ። ኣይትኽእልን ኢኻ። ከቢድ እዩ። ብኡ ኢኻ ኩሉ ግዜ እቲ ፕሮሰስ ኣይዋ። ቀልጢፍና ነካይዶ። ነቀላጥፎ። ምክንያቱ እዋ። እቶም ሰባት፣ እቶም ሰብ ገዛ ብሕልፊ ኣብ ኣንስቲ ዝያዳ ማለት እዩ። እዋ። እቲ ይፈላለ እንድዩ፣ እቲ ርህራሄን ናዓም። እቲ ድንጋፀ። ድንጋፀን ይፈላለ እንድዩ። ሳሂ። ብዝያዳ ሕጂ ኣነ እንታይ እየ ዝብል ኩሉ ግዜ የሕዋት ከምኡ ክርከብ ከሎ ናዓም። ቅልጥፍ ኢልኩም እቲ ጀናዛ ኣልዕልዎ። ናዓም። ወላ እውን እቶም ቀይሕ መስቀል ወይ ከ ሂላል ኣሕመር ዝበሃሉ ኣይትፀበዩ። ናዓም። ኣልዕል ኣቢልኩም ንሆስፒታል። ንሆስፒታል ውሰድዎ። ኣይዋ። ሓንቲ ፀገም የለን ኢለ ኩሉ ግዜ ሓበሬታ ህብ ኣነ ማለት እዩ። ንምንታይ እሞ ነቲ ዋና ገዛ ተእሲር ኣለዎ። ኣይዋ። ገለ ገለ ሰባት ኣለዉ፣ ገለ ሰብ ሞይቱ ብገዛ እሞ ሰዓታት ነዊሕ ገይሩ እዋ። ድሕሪኡ እቲ ገዛ ቅምጥዎ ዘይደልዩ። ያ ኣላህ። ከኣኑ እቲ ሰብ ደቂሱ ኣሎ። ያ ኣላህ። ከኣኑ እቲ ምዉት ኣሎ ብኡ። ከምኡ ይመስሎም። ዓጂብ። በስ ትፈትዎ ሰብ ምሳኻ ዝነበረ፣ ሓውኻ ናትካ እንድዩ። ነዚ ስጋብ ክንድዝስ ትፈርሖ፣ ያዕኒ እዚ ሕጂ እንታይ ይርዳእካ እዚ ሞት እዚ? ተቐይሩ እንድዩ። ያ ሕጂ እኮ ኣላህ። ተቐይሩ እዩ። ሳልሕ ይዕብዮ እኮ ኣይኮነን። ያ ኣላህ። ጅናዛ እዩ ተባሂሉ። ሽሙ ሓታ ጀናዛ። ሓታ ሽሙ ቅየር እኮ። ያ ኣላህ። ሓታ ሽሙ ሬሳ እዩ ክበሃል እኮ። ያ ኣላህ። ሬሳ ተላኢኹ ዶ? ደቂ ዓድና እንታይ ይብሉ ሕጂ? ሬሳ። እቲ ሬሳ ኣበይ ኣሎ? ሬሳ ኣብ ገና ኣብ ተላጃ ኣሎ፣ ኣይተላእኸና ኣሎ፣ ፕሮሰስ ኣይተወደአና ኣሎ። ንሕና ኸ እንታይ ንብል ኩሉ ግዜ? ጅናዛ መፂኡ ዶ? ጅናዛ ተሓፂቡ ዶ? ጅናዛ ተከፊኑ ዶ? ጅናዛ ኣለና ኣብዚ ይብሉ። ጅናዛ ኣለና ኣብዚ። ፉላን ኣሎ ይብሉ እዮም። ጅናዛ ይብሉ። ዳሕራይ እንድሕር ብዙሕ ጅናዛ ኣለና ኮይኑ መን ደኣ ይበሃል ንብሎም። ኣይዋ። ክንፈልዮም ምእንቲ። ኣይዋ። እንተዘይኮነ ግን መጀመርያ መፂኡ ጅናዛ ኣለኒ እዩ ዝብል። ያ ኣላህ። ጅናዛ ኣለና፣ ናይ ኣደይ ጅናዛ ኣለና፣ ናይ ኣቦይ ጅናዛ ኣለኒ ያ ኣላህ። ይብለካ ብመፂኡ ድሮ ማለት እዩ። እቲ ሽም ተቐይሩ። ድሮ እቲ ሽም ተቐይሩ። ያ ኣላህ። ምሳኻ ነይሩ፣ ከማኻ ትበልዕ፣ ሰቲ፣ ትፈትዎ፣ ትስሕቕ ነርካ፣ ትስዕሞ ነርካ። መጨረሻ በል ካብኡ ዝኸፍእ እምበር እዩ። ናም። ኣብታ ጉድጓድ ኣእትው ኣቢልካ ሓመድ ድበ ኣልቢስካ፣ ናም። ዕፁፁ ኣቢልካ፣ ንፋስ ከም ዘይትእቱ ጌርካ፣ ዝባንካ ሂብካዮ፣ ንገዛኻ ትመፅእ፣ ትበልዕ፣ ትሰቲ። ያ ኣላህ፣ ያ ኣላህ፣ እዛ ዱንያ ከምኣ እዚኣ ንዓኻ ፅባሕ ንግሆ ክገብሩኻ እኮ እዮም። ዓጂብ። ከምታ ንስኻ ዝገበርካያ ንዓኻ ከምኣ ክገብሩኻ እዮም። ናም። ብኡ ኸ ኢና ንሕና ኩሉ ግዜ ንብል፣ ምስ ቀበርኩሞ ጠጠው ኢልኩም ዱዓ ግበሩሉ። ግበሩሉ። ጠጠው ኢልኩም ነዊሕ ግዜ ዱዓ ግበሩሉ። ረቢ ሰብቶ። ረቢ ሰብቶ ኢልኩም። ኣይዋ። ጽባሕ ንግሆ ንዓኻ ከምኣ ናዓም። ደቂ ሰባት ምእንቲ ዱዓ ገብሩልካ። ኣላህ። ስለዚ እቲ ሞት ከቢድ እዩ። ብኣፍካ ክትዛረቦ ቀሊል እዩ። ናዓም። ግን እንድሕር ዕሙቕ ኢልካ ኣቲኻ ብጣዕሚ ከቢድ እዩ። ከቢድ እዩ። ፍዕለን ከምዚ ዝበሎ፣ ኩሉ ብኒ ኣደም ወኢን ጣለት ሰላመቱሁ ናዓም። የውመን ኣለቱን ሓድባኡ ማሕሙሉ። ማሕሙሉ። ወላ እኮ ዕድመ ሂቡካ፣ ጥዕና ሂቡካ፣ ጉብዝና ሂቡካ፣ ሎሚ ተብል ኣለኻ፣ ጽባሕ ንጎ ግን ተሰኪሞምኻ ኣብዛ ሳንዱቕ እዚኣ እንታይ ትስከም ዘለኻ ንስኻ? ክስከሙኻ እዮም ክስከሙኻ ማለት እዩ። እዮም። ስኩምና እዮም። ኩላና ስብሓንላህ፣ ስኩምና እዮም። ስብሓንላህ። ረቢ ናዓም። ኣብቲ መንገዲ ጥራሕ ኣብ መንገዲ የጽንሓና። የጽንሓና። እዎ፣ እሱ እዩ ደሎ እቲ ረቢ ናዓም። ሑስነል ኺታም ይሃበና። እሱ እዩ። ናዓም። ፈሊጥካ ናዓም። መንገድኻ ምቕያር። ምቕያር እዩ ደሎ። ሞት ከም ዘሎ ፈሊጥካ ናዓም። ጠባያትካን ናዓም። ባህርያትካን ምስ ደቂ ሰባት፣ ምስ ቤተሰብካ፣ ናዓም። ምስ ወለድኻ፣ ኣብ ስራሕካ፣ ናዓም። ኣብ መገዲ፣ ናዓም። ኣብ ኩሉ ቦታ። ኣብ ኩሉ። ሊኣኑ እቲ ዲን እንታይ እዩ? ዲን ናዓም። ሙዓመላ፣ ናዓም። ኣኽላቅ፣ ሙዓሸራ እዩ። ያ ሰላም። እዚ ኸዓ ክንህቦ ኣለና። ያ ሰላም። ናይ ግድን። ፍዕለን፣ ፍዕለን፣ ናዓም። ፍዕለን። ዲን ሙዓመላ፣ ናዓም። ኣኽላቅ፣ ናዓም። ሙዓሸራ እዩ። ናዓም። ኣኽላቅ ተዘየሎ፣ ናዓም። ሓታ ንእግሪ መገድና ክንዛረብ ማለት እዩ። ናዓም። መን ጃአኩም መን ተርደውነ ዲነሁ ወኹሉቁሁ። ወኹሉቁሁ ናዓም፣ ፈዘውጁሁ። ፈዘውጁሁ። ኣላህ። ዲን ኣለዎ፣ በዓል ሰላት እዩ። ላኪን ኣኽላቅ ማሻኣላህ። የለን። ኣኽላቅ እንድሕር ደየሎ እውን ጸገም እዩ። ጸገም እዩ። እዋ፣ ናዓም። ክልጥምጥም ክኸውን እዩ እቲ ገዛ። ክልጥምጥም ክኸውን እቲ ገዛ። እዋ፣ ናዓም። ሊኣኑ ሕጂ መርዓ መጺኡካ ስኒ ምረጹ ይብሉ ኣለዉ ነቢ ሰለላሁ ዐለይሂ ወሰለም። ናዓም። መን ተርደውነ ዲነሁ ወኹሉቁሁ። ወኹሉቁሁ። ፈዘውጁሁ። ሊኣኑ ኹሉቅ ደይብሉ ተኾይኑ ጸገም እዩ። ናዓም። እቲ ኣብ ሓጎስ ዝነበረ፣ ኣብ ዕረቆን፣ ኣብ ሽምግልናን፣ ኣብ ገልጠምጠም ከኣቱ እዩ። ኣብ ብዙሕ ነገራት ክመጽእ ብዙሕ ነገር ማለት ክመጽእ እዩ። እዩ። እዋ። ናዓም። ሕጂ እቲ ስለዚ ከም ዝበልካዮ እቲ ሞት ንባዕሉ እኮ ናብዚ እዩ ከምጽኣካ። ኣይዋ። እኮ ንሕና ሞት ንዘክር ንብል ዘለና እኮ፣ ከምቲ ረሱል ሰላም ደጋጊምኩም። ናዓም። ያኒ ኣክሲሩ ኢሎም፣ ኣክሲሩ። ኣክሲሩ፣ ኣይዋ። ማ ፊ ሓዲስ ወረድ፣ ረሱል ሰለም ፊ ኩሉ ሓዲስ ናዓም። ብዛዕባ ዱንያ ኣክሲሩ፣ ብዛዕባ ዚርዓ ኣክሲሩ፣ ብዛዕባ ካልእ ኣክሲሩ ኣይበሉን። ስብሓን ኣይበሉን። ናዓም። ኢላ ሞት ኢሎም። ኣይዋ። ኣክሲሩ ሚን ዚክሪ ሃድመ ለዛት ኢሎም። ኣይዋ። ሊኣኑ እሱ እዩ ከሰጋግረካ ናብቲ ቦታ። እሱ ድማ እዩ ብዱንያ ከዓ ከድሕረካ ካብቲ ሕማቕ ተግባራትካ ኣሃ። እንድሕር ዘኪርካዮ። ሰሒሕ። ኣላ ተልካ እንታይ መፅኡ ድሕሪኡ? ናዓም። ክትእረም ኢኻ ማለት እዩ። ናዓም። ካብ ኩሉ ተግባርካ፣ ናዓም። ኹሉቕካ፣ ጠባይካ ክመሓየሽ እዩ፣ ሙዓመላኻ ምስ ሰብ፣ መዓሸራኻ ምስ ስድራ ቤትካ፣ ኣብ ስራሕካ፣ ኣብ ካልእ፣ ኣብ ካልእ፣ ኣብ ካልእ፣ ኣብ ኩሉ መዳያትካ። ናዓም። ኣብ ኩሉ መዳያትካ ህይወትካ ቅየር እዩ። ስብሓን ፍትን ኢኻ ትቅየር። ግን እንተ ደኣ ፈሊጥካዮ፣ ያ እንተ ደኣ ተላሊኻዮ ናይ ብሓቂ ሞት ከም ምዃኑ ፈሊጥካዮ እዩ። ናዓም። ሞት ሽም ጥራይ ግለፍስ ግን ትርጉም የብሉን። ያ ኣላህ። ናዓም። ገለገለ ሰብ ኣሎ ሕጂ ቀብሪ ተቐይሩ ዝኸይድ። ማሻኣላህ። 220 ደረጃ ተቐይሩ ይኸይድ። ያ ሰላም። ንጽባሒቱ ካልእ ሰብ ትሪኦ። ያ ሰላም። ገለገለ ሰብ ኣሎ ከዓ ወላ ሓንቲ ዘይዓጅቦ። ያ ኣላህ። ይመጽእ ይኸይድ፣ ይመጽእ ይኸይድ፣ ይመጽእ ይኸይድ። ትርጉም ወላ ሓንቲ ወላ ሓንቲ፣ ወላ ሓንቲ ኣብ ውሽጡ ሲ ወላ ሓንቲ ይስምዖን እዩ። ናዓም። ላኪን እዛ ሞት እዚኣ እንተ ደኣ ኩላ ግዜ ትዝክራ ኮይንካ፣ ሓታ እቶም ዓበይቲ ኣቦታትና፣ ኣቦሓጎታትና ተመሪቑ ክመጽእ እንከሎ፣ ሓደ ዲግሪ ሰቒሉ፣ ዶክትሬት ኮይኑ ክመጽእ እንከሎ እውን ክምርቕዎ ከለዉ፣ ሓቀኛ ኩን ኢኻ፣ ፍትሐኛ ኩን ኢኻ። ፍትሐኛ ኩን ኢኻ። እዚኣ ናይ ብሓቂ ብኸምኡ እዩ ድማ ንሕጂ ኣስላማይ ኣብ ዝኾነ ይኹን ክኸይድ ከሎ ፍትሐኛ ክኸውን ደሊ። ወላ ናይ ሓዉ መጺኣቶ እንከላ ስኒ፣ ላ፣ እዚ ኣይትግባእን እያ ብል። ነዚ ዝምህሩና ዝነበሩ ንምንታይ ናይ እዩ? ብሓቂ እስላማይ ተኾይኑ እዩ። እዚ ናይ ብሓቂ ፍዕለን፣ ፍዕለን እቲ ሓቀኛ እዚ ክኸውን ደሎ ናዓም። ማለት እዩ። ሓቀኛ እስላማይ። ብኸምኡ እዩ ድማ ንሕጂ፣ ወላ ኣብዚ ናይ ጉዳይ ናይ መርዓ ከምዛ ቀደም ኣቢልና ሓዲስ ናይ ነቢ ሰለላሁ ዐለይሂ ወሰለም ዝዘከርናያ ክመጸካ እንከሎ በዓል ዲን እዩ። ዲን ሰላቱ ደይሰግድ ተኾይኑ ኣስላማይ ክትብሎ ኣይትኽእልን ኢኻ ማለት እዩ። ምስኣ ግን እታ ኣካይዳኻ፣ እታ ኹሉቕ፣ ኹሉቕ እኮ ኣብ መንጎኻን ኣብ መንጎ ደቂ ሰባትን ዘራኽበካ ማለት እዩ። ናዓም። ወሊዛሊክ ረቡና ዐዘ ወጀል ንረሱል ሰለላሁ ዐለይሂ ወሰለም እቲ ዓብዪ መግለጺኦም ክገልጾም ከሎ ብዛዕባ ናይ ሰላትን ናይ ስያምን ኣይኮነን። ሕጂ መብዛሕትኡ ሰብ እንታይ እዩ ዝሰግድ ዝጸውም እንድሕር ኮይኑ እኮ ነታ ነፍሲ እያ፣ ነታ ሩሕ እያ። ናዓም። እቲ ኣኽላቕ ግን ናብ መን እዩ ዝሓልፍ? ናብ ብጻዩ፣ ናብቲ ህብረተሰብ እዩ ዝሓልፍ። ናዓም። ወሊዛሊክ ረቡና ዐዘ ወጀል ንረሱል ወኢነካ ለዓላ ኹሉቂን ዐዚም ኢሉ ወሲፍዎ። እሲ መለለይኻ። እሳ እታ መለለይ። መለለይ ናይ ሰብ እሳ እያ። ናዓም፣ ናዓም። ናዓም። ብኡ ማሻኣላህ፣ ሰግድ እንዲ ገለ መለ፣ ኣንታ እንታይ እሞ ናይ ሰገድካ ድዩ? ጠባዩ ሕማቕ፣ ኣኽላቁ ሕማቕ፣ ያ ኣብ ኣላህ። ገዛ ኣኽላቁ ሕማቕ፣ ያ ምስ ሰብ ኣላህ። ኣኽላቁ ሕማቕ፣ ኣብ ያ መገዲ ኣላህ። ኣኽላቁ ሕማቕ። ያ ኣላህ። እንድሕር ዝብለካ ኮይኑ ሰብሲ ዋጋ የብሉን ወላ ሓንቲ። ደቂ ሰባት ካብቶ ኣንቱ ሹሃዳ፣ ኣንቱ ሹሃዳ ኣላህ ፊል ኣርድ። ፊል ኣርድ። ያ ኣላህ። ናዓም። ቀብሪ እንዳሓለፈ ከሎ ኣይዋ። እንታይ ኢሎም? ሃዛ ምን ኣህል ጀና ኢሎም ረሱል ሰላም። ኣነቢ ሰለላሁ ዐለይሂ ወሰለም። ናዓም። ናዓም። ሰሓባ ካልኣይ ቀብሪ ከዓ ዝሓለፈ ከሎ እንታይ ኢሎም? ኣህል ናር። ኣህል ናር ኢሎም። እንታይ እዩ ውፅዕዎም ኢሎም? ገለ ገለ ሰባት ተሽሁዱ ነይሮም። እዚ ጀናዛ ዝሓልፍ ዘሎ ሰሓቢ ዝኾነ ሰብ ማለት እየ። ማሻኣላህ፣ ከምዚ ነይሩ ሰላቱ፣ ከምዚ ነይሩ፣ ከምዚ ነይሩ፣ ከምዚ ነይሩ ኢሎም እቲ ሰናይ ተግባራቱ ንኢዶሞ። ምስ ነኣድዎ ሸሂዶምሉ ማለት እዩ። መስኪሮም ማለት እዩ። ኣይዋ። በታ ሰብ መስከሮ ካብ ሰላም እንታይ ኢሎም? ምን ኣህለ ጀና ኢሎም። ኣይዋ። ኣንቱም ሹሃዳ ላሂ ወል ኣርድ። እቲ ሓደ ኸዓ ሕማቕ ተግባር ዝነበሩ ኩሉ ዘኪሮሞ። ኣይዋ። እንታይ ኢሎም? ምን ኣህለ ናር ኢሎሞ። ኣይዋ። ስለዚ ሰብ ብምንታይካ እዩ ንዓኻ ድመዝነካ ወይ ድልክዓካ ማለት እየ። ሰላት እኮ በይነከ ወበይነ ላሂ ስብሓነ ወተዓላ። ኣብ ገዛኻ እንኳ ትሰግድ ሙምክን፣ ምስ ጀማዓ እንኳ ትሰግድ ሙምክን፣ ብጀካ ረቢ ስብሓነ ወተዓላ ዝፈልጦ የለን እንታይ ዓይነት ሰላት ሰጊድካ። እንታይ ዓይነት ስያም ጼምካ፣ ብጀካ ረቢ ዝፈልጦ የለን። እታ ጠባይካ ግን እንታይ ዓይነት ዑምራ ጌርካ፣ ዝፈልጦ የለን። እንታይ ዓይነት ሓጅ ጌርካ። ላኪን ንዓኻ ምስ ደቂ ሰባት ዘራኽበካ እንታይ እዩ? ጠባይካ እዩ። ጠባይካ እዩ። ከመይ እዩ ጠባይካ ምስ ደቂ ሰባት? ተበሱም ፊ ወጅህ ኣኺካ። ሰደቃ። ተበሱም። ኣላህ። ሸኽ። ጽቡቕ ጌርካ ትረኽቦ። ሰላም ትብል። ኣይዋ። ትሕትና ትገብር። ትሕትና ትገብር። ኣላሁ ኣክበር። ሰደቃ። ገንዘብ ካብ ጅቦኻ ኢድካስ ገንዘብካ የውጻእካ? ሰደቃ። ረቢ ሰደቃ ገይሩልካ። በስ ንሓውኻ ፍሽኽ ኢልካስ ከመይ ኣለኻ ዝሓወይ ኢልካዮ። هذه تسوى الدنيا كلها። ኣላሁ ኣክበር። ገሊኡ ሰብ ኣሎ ብሕልፊ ብጣዕሚ እዩ ዝቕበላ እዚኣ ጉዳይ እዚኣ። ያ ሰላም። ፉላን ማሻኣላህ ትገጹ እኮ ኣክል ወላ ይሃብካ ሰልዲ። ኣይዋ። ትገጹ ከማን ይኣክል። ኣብ ናይ ኣምሓርኛ ምሳሌ ኣላ ምሽ? እንታይ ትብል? ከፊቱ ፍትፍቱ ይብሉ። ፍትፍቱ። ፍዕለን ወላሂ። ስብሓንላህ። ሕጂ እንታይ እዩ ደለካ ትርክብ ደሎ ስኒ፣ ሕጂ ብዚ ጉዳይና እዚ እውን እንዳተዛረብና ከለና ርክብ ምስ ጎረቤት ከማን ኣይገድስን እዩ። እንታይ እዩ ዓሌቱ፣ ሃይማኖቱ፣ እንታይነቱ፣ ምዝነቱ ኣይመምይን እዩ። ኣይመምይን እዩ። ጥራሕ እንታይ እዩ ዘለካ? ትርክብካ ምስ ጎረቤት ዘለካ ጽቡቕ ክኸውን ኣሎ። ولهذا النبي صلى الله عليه وسلم ሓታ ጎረባብቶም ኣይሁዳውያን ነይሮም። ምስ ኣይሁዳውያን ከመይ ይርክብ ነይርዎም? ኣነቢ ሰለላሁ ዐለይሂ ወሰለም ክልቅሑ እንድሕር ደልዮም ካብኦም ይልቅሑ ነይሮም። ክሞቱ ከለዉ ነቢ ሰለላሁ ዐለይሂ ወሰለም እቲ ናቶም ድርዕ ምስቲ የሁዲ ነይሩ። ምክንያቱ ገለ እኽሊ ኣድልየንኦም ነይረን፣ ትሕጃ ኣትሒዞመን ነይሮም ማለት እዩ። እቲ ርክብ ርኢኻ እሞ እቲ ሰላማዊ መነባብሮን እቲ ጽቡቕ ኣካይዳን እዚ እዩ እቲ ዝድለ ዘሎ። ንሕና ከዓኒ ዕላማ ናይዚ ፕሮግራምና እዚ ድማ ንዕኡ ዝዓለመ እዩ። በል ነቲ ኣንጻሮም ዝኸይድ ነበረ ጥራይ ኣብ ናይ ዲን ጉዳይ ዘይኮነ፣ ሓታ ኣብቲ መነባብሮኦም ማለት እየ። ጎረቤት ደኣዝዮም ነበረ። ጓሓፍ ድርብየሎም ነበረ። ከይዶሞ፣ እታ ጓሓፍ ምስ ተቋረጸት እንታይ ኮይኑ ኢሎም ገዛ ከይዶሞ። ጓሓፍ ኣብ ኣፍ ደገ ገዝኦም። ጓሓፍ። ሎሚ ሰብ ከምዚ ኢልካ ርኢኻዮ፣ እንታይ ኮንካ ፋይት ርኢኻኒ ይብለካ። ላኪን ጓሓፍ። እታ ጓሓፍ ምስ ተረፈት እንታይ ደኣ ኮይኑ ኢሎም ገዛ ከይዶሞ። ሓሚሙ ረኺቦሞ። ያ ኣላህ። ኣቦኡ ኮፍ ኢሉ ኣሎ። ኩላና ንፈልጣ ኢና እታ ቂሳ ማለት እዩ። ሓድሽ ኣይኮነን ንዓና። ግን መዘከርታ ማለት እዩ። እንታይ ኢሉ? ምዒዶሞ። ገና ከይሞተ እንከሎ፣ ሕጂ ዕድል ከም ዘለዎ ሓቢሮሞ። ነቲ የሁዲ ኣብ ሰከራትል ሞት ማለት ድዩ እቲ ቆልዓ? እዎ፣ እቲ ቆልዓ። ሓቢሮሞ። ሓቅኻ። ገና ዕድል ከም ዘለዎ ሓቢሮሞ። ክሳዕ መጨረሻ እዩ እቲ ናይ ረቢ ስብሓን ወተዓላ ርህራህ መርኣዮ። ክሳዕ መጨረሻ እታ ሩሕ ኣብዚኣ ትበጽሕ ዕድል ኣለካ ማለት እዩ። ዕድል የብለይን ኣይትበል። ሕጂ እሞ እንታይ ኣብዚ ዕድመ እዚ በጺሐ ዘለኹ ዝብሉ ሰባት ኣለዉ ንፈልጦም። ብስራሕ ተራኸብና ምስኣቶም ካልእ ክርስትና ሃይማኖት ዘለዎም። እሞ ሕጂ ኣብዚ ዕድመ እዚ ይብለካ። እንታይ ኣበይ ክቕይር ይብለካ? እወ። ክሳዕ መጨረሻ እታ ሩሕ ኣብዚኣ ትበጽሕ ዕድል ኣለካ። ኣይ ናዓም። ኣልእስላሙ ይጅቡ ማ ቀብለሁ። ናዓም። ኩሉ እቲ ዝሓለፈ ይድምሰልካ። ይድምሰሰልካ ማለት እዩ። ብሓድሽ ከማ ሁወ ተውባ። ኣይዋ፣ ተጅቡ ማ ቀብለሁ። ሓድሽ ፋይል ኾነልካ። ሓድሽ ፋይል ኾነልካ ማለት እዩ። ዝሓለፈ ይሕሰብን እዩ። ኣላሁ ኣክበር። ሓደ ሰብ ስኒ ኣብ ሕማቕ ነይሩ፣ ብዙሕ ነገራት ፈጽም ነይሩስ፣ ያ ረብ ኣነ ተመሊሰ እየ ኢሉ ካብ ናብ ረቢ እንድሕር ተመሊሱስ፣ እቲ ዝሓለፈ ዘንብታቱ ኩሉ ይድምሰሰሉ። ኩሉ ይድምሰሰሉ። ኣይዋ። ኢላ ኣብ መንጎኻን ኣብ መንጎ ደቂ ሰብን ትኾኑ፣ እቲአን ክትመልሰን ኣለካ። ተን ግቡኦን ትህቦም ማለት እዩ። ኣብ መንጎኻን ኣብ መንጎ ረብን ግን ኣብ እምነትካ ይኹን። ሓታ ሙጃህድ። ኣይዋ። እቲ ዝዓበየ ኣጅሪ ዘለዎ ወይ ከዓ እቲ ዝዓበየ፣ እቲ ዝበለጸ ብሉጽ ዝኾነ ስራሕ ንረቢ ዝፈትዎ ምእንቲ ዲንካ ኢልካ ትሓልፎ። ንረቢ ኢልካ ስብሓነ ወተዓላ ነቲ ዲንካ ኢልካ ህይወትካ ትህብ። እዚ ካብኡ ዝፍቶ የለን። ዝለዓለ ደረጃ እዩ ሙሽ? ላኪን የውም ኣልቅያማ ኢሎም እዚ ኣይሕጸብ፣ ኣይክፈን። ሓታ ገለ ዑለማ ኢሎም ከማኒ ካብ ዓዛብ ኣልቀብር ከማኒ خلاص تكفيه بارقة السيف ኢሎም النبي صلى الله عليه وسلم። ይኣኽለሉ እዩ። መላኢካ መፂኦም ስኒ ኣይሓቶ። ወላሂ እዚኣ ዓባይ ዝኾነት ፅብቕቲ ድማ ንሕጂ ልዒልካ ኣለኻ። ግን እንሻ ኣላህ ኣብቲ ድመፅእ እቲ ግዜ ስለ ዝፀበና ማለት እዩ። ክቡራት ኣሕዋተይን ኣሓተይን፣ እዚ الرحلة إلى دار الآخرة ዝብል ኣገዳሲ ዝኾነ ትሕዝቶ ብኻሊእ ክሳብ ንራኸብ نستودعكم الله وصلى الله وسلم على نبينا محمد.